ሰላም ተኸታተልቲ ናይዚ ቻነል፣ ከመይ ቀኒኹም? ከመይ ትኾኑ? ሰናይ ክትከውን ናይ ወትሩ ምንዮተይ እዩ። ናይ ሎሚ ቪድዮ ናተይ ኣዝያ መሳጢት ክትከውን ተስፋ ገብር። ኤንድ ሓደ ኣገዳሲ መልእኽቲ ዘለዋ ትምህርቲ እውን እያ ክትከውን ማለት እዩ። ስለዚ ካብ መጀመርያ ክሳብ መወዳእታ ተኸተልዋ፣ ላይክ ሃብዋ፣ ኤንድ ጽን ኢልካ ምምሃርን ኣብ ግብሪ ምትግባርን ድማ ናይ ኩሉ ግዜ ለበዋ ናይዚ ቻነል እዚ እዩ። ሶ መጀመርያ ብሕቶ ክንጅምራ ኢና ናይ ሎሚ ትምህርትና። ኣብ ዓለም ኣብ ታሪኽ ካብ ጥንቲ እቲ ዝሃብተመን ዝነፍዐን ዝነቅሐን ንጉስ መን እዩ ኢሎም ተዝሓትኹም እንታይ ምበልኩም? እቲ ዝሃብተመ፣ እቲ ዝለበመ ንጉስ እዛ ዓለምና ዝረኣየቶ መን እዩ ኢልኩም ትግምቱ? መቸም ብዙሕ ገምጋም ክህልወኩም ይኽእል እንድዩ። ወላ ነታ ቪድዮ ጠጠው ኣቢልኩም ንዝተወሰነ ግዜ ገምጋም ንኽትወስዱ ድልየተይን ትምኒተይን እዩ። መልሲ ግን ክበኩም እየ ኣነ። እቲ ዝዓበየ፣ እቲ ዝሓየለ፣ እቲ ዝለበመ ንጉስ ናይዛ ዓለም ኮይኑ ዝነበረ መን እዩ እንተኢልኩም፣ ንጉስ ሰለሙን እዩ። ንጉስ ሰለሙን ወዲ ዳዊት፣ ኣብ ቅዱስ መጽሓፍ እውን ብዙሕ ቦታታት ጥበብ ናቱ ብዝተፈላለየ መንገዲ ኣብ ዝተፈላለየ መጽሓፍቲ ሰፊሩ ዘሎ ንጉስ ሰለሙን እዩ። ሶ ንጉስ ሰለሙን ወዲ ዳዊት እዩ ነይሩ። ዳዊት ሓደ ካብቶም ንኣምላኽ ኣዝዮም ዘሐጎስዎ ንህዝቢ እስራኤል ዝመረጾም ንጉስ እንድዩ። ካብቶም ብዙሓት ደቁ ድማ ሰሎሙን ንጉስ ክኸውን፣ ወራሲ ናይ ኣቦኡ ክኸውን ተመሪጹ ንጉስ ኮይኑ ጀሚሩ ማለት እዩ። ሶ ኣምላኽ ድማ ኣብቲ መጀመርያ ክፋል ናይ ህይወቱ ብዙሕ ዘሐጉሶ ነገራት ይገብር ነይሩ እዩ። ደሓን ኣጆኹም፣ ስብከት ናይ ቤተክርስትያን ኣይኮነን፣ ሕማቕ እውን ኣይኮነን። እንዲ ግን ቀንዲ እቲ ጥበብ ናቱ ኢና ክንመሃር ደልየ ዘለኹ። ሶ ኣብ መጽሓፈ ነገስት ወይ ከዓ ኪንግስ ዝበሃል ምዕራፍ 3 ኣቢሉ ዘሎ ዛንታ ኢና ክንዛረብ። ሓደ ግዜ ንኣምላኽ ፍሉይ መስዋእቲ ቀሪብሉሲ፣ ኣምላኽ ድማ ብሕልሚ መጺኡ፣ ዝደለኻ ሕተተኒ፣ ዝደለኻ ድለ፣ ኣነ ድማ ክገብረልካ እየ ኢልዎ። እዛ ሕቶ እዚ ኣምላኽ ንዓኹም ድልየትኩም ሕተቱኒ፣ ዝደለኹሞ እስከ ሕተቱኒ ክገብረልኩም እየ እንተዝብለኩምሲ፣ እንታይ ምሓተትኩሞም ነይርኩም? እንታይ ምሓተትኩሞ ንኣምላኽ? Think about it። ምኽንያቱ ሓደ ሓደ ግዜ እቲ ኣተሓሳስባና ክሳብ ክንደይ ኣገዳሲ ምዃኑ በዚኣ ምፍላጥ፣ ካብዚኣ ጥቕሲ እዚኣ ጥራይ ክንመሃር ንኽእል ኢና። ሶ ንንጉስ ሰለሙን እንታይ ኢኻ ትደሊ? ካብ ኩሉሲ ክገብረልካ ክእል እንታይ ኢኻ ትደሊ? ዝደለኻዮ ንገረኒ ኢልዎ። እንታይ ኢልዎ ንጉስ ሰለሙን? ካብቲ ኩሉ ክረኽቦ ዝኽእል ቀዳመይቲ ዝመረጻ፣ ኣምላኽ ብንእሽተይ ከለኹ ነዚ ካብ ቀደም ዘሐጎሰካ ንጉስ ዝነበረ ባርያ ኣገልጋሊኻ ዳዊት ተካኢ ኮይነ ስለ ዘለኹ፣ እሞ ካብ ንኡስ ዕድመይ ስለ ዝኾንኩ ኣብዚ መጽየ ዘለኹ፣ ነዚ ንግስነት ተቐቢለ ዘለኹ፣ ጥበብካ፣ ፍልጠትካ፣ ልቦናኻ ሃበኒ ኢልዎ። ለባምን ፈላጥን ጥበበኛን ከም ዝኸውን ግበረኒ ኢልዎ። ሕሰቡላ እዛ ዘረባ እዚኣ። ልዕሊ ኩሉ ሃብቲ እንተበልካ ዝደለኻ፣ ዝደለዮ ክቦ ከም ዝኽእል ይፈልጥ ነይሩ። ንግስነት እንተበሎ ንኩሉ፣ ዕድመ እንተበለ ዝደለዮ ክቦ ይኽእል ነይሩ። ስለዚ ንሱ ግን እንታይ ሓቲትዎ? ልዕሊ ኩሉ እታ ዝሓተቶ ነጥቢ እንታይ ነይራ? ፍልጠት እዩ ሓቲትዎ። ምስትውዓል እዩ ሓቲትዎ። And that's very, very important። ኣምላኽ እንታይ ኢሉ መሊስሉ? ኣብቲ ዝቕጽል ጥቕስታት ክትርእይዎ ትኽእሉ ኢኹም። ተሓጒሱ ኣምላኽ፣ ፍልጠት ስለ ዝሓተቶ ተሓጒሱ። እንታይ ኢልዎ እስከ? ከም ካልኦት ሰባት ወይ ከም ካልእ ነዊሕ ዕድመ ንኽትነብር ወይ ድማ ሓያል ንግስነት፣ ዝዓበ ንግስነት ንኻልኦት ክትገዝእ ወይ እውን ብዙሕ ገንዘብ ወይ ከዓ ንጸላእትኻ ከጥፍኣልካ፣ ንኩሎም ጸላእትኻ ደምሲሱ ሓይሊ ክበካ ዘይምሕታትካ የሐጒስኒ ኢልዎ። That's very, very important። ንኣምላኽ እንታይ ክንጽልዮ ከም ዘይደሊ ድማ ኣብቲ ጥቕሲ ክንመሃር ንኽእል ኢና። እንታይ እንታይ ንኣምላኽ ክንሓቶ ከም ዘይብልና። So እቲ ዝደለኻዮ ድማ ሂበካ ኢልዎ። ብኻልእ ኣዘራርባ ሰሎሙን was very, very smart። ምኽንያቱ ፍልጠት ተረኺቡ he can get everything። ኩሉ ዝደልዮ ክረክብ ከም ዝኽእል ይፈልጥ ነይሩ። And that's why እቲ ዝዓበየ ነገር ፍልጠት ስለ ዝሓተተ፣ ፍልጠት ከዓ ስለ ዝሃቦ፣ እቲ ዝዓበየ ንጉስ፣ እቲ ዝሃብተመ ንጉስ፣ እቲ ዝለዓለ ሃብቲ ከጥሪ ዝኸኣለ፣ ብዙሕ ብልቦንኡ ድማ መዳርግቲ ዘይረኸበ ክሳብ ሕጂ ኮይኑ ኣብ ታሪኽ ተሰኒዱ ይርከብ ማለት እዩ። ካብዚ ስለ ዝተበገሰ እዩ ድማ ንጉስ ሰሎሞን ኣብ መጽሓፈ ምሳሌ፣ ንጉስ ሰሎሞን ዝጸሓፎ መጽሓፍ እዚ ኣደናቒ ጥበብ ናይ ዓለም ኣብዚ መጽሓፍ እዚ ይርከብ ማለት እዩ። ሶ ኣብ መጽሓፈ ምሳሌ ምዕራፍ 4 ኣቢሉ ኣብ ፍቕዲ 7 ኣቢልኩም ተሪኹም እንታይ ኢሉ ጽሒፉ ኣሎ? ንምስትውዓል ንፍልጠትሲ ልዕሊ ማንም ክትደልይዎ ከም ዘለኩም ዝብል ጥቕሲ ኣሎ። ንዓይ ሰሓበትኒ ጥቕሲ ግን እንታይ እያ? ነዚ ፍልጠት ንኽትረኽቡ ኩሉ ሃብትኹም ሸጥኩም እውን ክትረኽብዎ እንድሕር ትኽእሉ ኮይንኩም ግበርዎ ኢልዎ። ከምኡ ዝብል ጽሑፍ ኣሎ። ምስትውዓል ንኽትረክብ ወይ ከዓ ፍልጠት ንኽትረክብ ኩሉ ዘለካ ጥሪት ሸጥካ እውን ክትረኽቦ ዋግኡ እሱ እንድሕር ኮይኑ ግበሮ ይብል። So ፍልጠት ንምርካብ፣ ልቦና ንምርካብ፣ ምስትውዓል ንምርካብ፣ if it costs you everything, so be it። ኩሉ ገንዘብካ፣ ኩሉ ነገርካ ኢንቨስት ጌርካ ፍልጠት እንድሕር ክትረክብ ዘኽእለካ ኮይኑ ሓላል እዩ ይብለና ኣሎ ማለት እዩ። ስለዚ ፍልጠት ክንዛረብ ከለና እቲ ቀዳማይ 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 ባእታ እዩ ክኸውን ዘለዎ። ኦኬ፣ ጥዕና ክትብሉ እንዲኹም፣ ፍልጠት ዘይብሉ ጥዕና እንታይ ይገብረሉ? ኣምላኽ እኮ ንኩልና ጥዑያት ገይሩ እዩ ዝፈጥረና መብዛሕትኡ ግዜ። ፍልጠት ስለ ዘይብልና ግን ብዝተፈላለዩ ሕማቕ ኣካይዳ ነብስና ጥዋዋዕ ነብሎ። So እቲ ቀዳማይ መሰረት ክኸውን ዘሎ ኣብ ህይወትካ፣ ኣብ ህይወትኪ ዊዝደም፣ ፍልጠት። ኣዞ ዊዝደም ዝበሃል ሰለስተ ዓይነት ነገራት ኣሎ ኣብዚ ክንፈልጦ ዘለና። ሓበሬታ፣ ፍልጠት፣ እዞ ኢንፎርሜሽን፣ ኖውሌጅ and ዊዝደም። እዞም ቃላት እዚኣቶም ብትግርኛ ፈላሊኹም ንገሩና። ሓበሬታ፣ ፍልጠት፣ ተግባር ዲና ክንብል፣ I don't know። So information is anything። ንኣብነት ትምህርቲ ጽቡቕ እዩ፣ ቴክኖሎጂ ይቕየር ኣሎ፣ ዓለምና ናብዚ ትኸይድ ኣላ፣ ኢንቨስትመንት ዝበሃል ኣሎ፣ ገለመለ። እዚ ሓበሬታ እዩ መጀመርያ። So ከም ሓበሬታ ካብ ዝተፈላለየ ምንጪ ክትረኽብዎ ትኽእሉ ኢኹም። ሓበሬታ ድሕሪኡ፣ ሓበሬታ ዋላ ሓንቲ ክጠቕመካ ኣይክእልን እዩ። So እዚ ኩሉ ኣብ ጋዜጣታት፣ ኦንላይን ተንብብዎ ዘለኹም፣ ዋላ እዚ ካብ ቻነለይ ትረኽብዎ ዘለኹም is an information። ኣብቲ ቀዳማይ ደረጃ ሓበሬታ እዩ። So ብሓበሬታ ክንዲ ምንታይ ሓበሬታ ኣብ ዓለም ኣለካ፣ your life's not gonna change። I tell you this። ክንዲ ምንታይ ሓበሬታ ናይ ዓለም ሒዝካ ኣለኻ፣ CNN ክንዲ ምንታይ ሰዓታት ትሰምዕ፣ ክንዲ ምንታይ BBC ትርኢ፣ nothing is gonna change your life። ምኽንያቱ ሓበሬታ ለውጢ ኣየምጽእን እዩ። ድሕሪ ሓበሬታ እንታይ ዝመጽእ? ኖውሌጅ፣ ፍልጠት። ፍልጠት እንታይ እዩ? ነቲ ዘሎ ሓበሬታ ርኢኻ፣ ውሽጢ ኣቲኻ፣ እንታይ እዩ ምንጪ ናቱ፣ ካበይ ዝመጽእ ዘሎ፣ እንታይ እዩ ዝኸውን ዘሎ ኢልካ ዕሙቕ ዝበለ ርድኢት ምህላው፣ ኣንደርስታንዲንግ፣ ሶሪ፣ ኖውሌጅ ማለት ኣንደርስታንዲንግ፣ ኢንፎርሜሽን and then understanding። So ኣንደርስታንዲንግ ርድኢት ማለት እዩ። ካብ ሓበሬታ ርድኢት። እቲ ሓበሬታ ካብን ናብን ዝንቀሳቐስ ዘሎ ነገራት ኢኻ ትፈልጥ ዘለኻ። ርድኢት ግን ነቲ ሓበሬታ ውሽጢ ጥልቂ ኣቲኻ ክትፈልጦን ከተስተውዕለሉን፣ እንታይ መበገሲኡ፣ ስለምንታይ ከመይ ይኸውን ኣሎ፣ ናበይ ይኸይድ ኣሎ፣ ብዕምቆት ክትርድኦ እንተጀሚርካ ርድኢት ይበሃል። እዚ ኣንደርስታንዲንግ። ዋላ ክንዲ ምንታይ ነገራት ይረዳእካ ድማ ክሳብ ክንዱ ለውጢ ኣብ ህይወትካ ከምፅኡ ይክእሉን እዮም። That's very important። ፍልጠት ስለ ዘለዎ ሓደ ሰብ ክንደይ ፈላጣት ኣለዉ ኣብ ህይወቶም። ብኻልእ ኣዘራርባ ኣፍሪቃ ክንደይ ፈላጣት ኣለዋ፣ ክንደይ ሊቃውንቲ ኣለዋ። ኣፍሪቃ ግና ካብ ድኽነት ክትወፅእ ኣይከኣለትን። ስለዚ ፍልጠት ንበይኑ እውን መፍትሒ ኣይኮነን። ኣገዳሲ ባእታ እዩ። ርድኢት፣ ኣንደርስታንዲንግ፣ ኖውሌጅ ኣገዳሲ ባእታ እዩ። ንሱ ግን ናይ መወዳእታ ኣይኮነን። እታ the highest level፣ ናይ መወዳእታ ለቨል እንታይ እያ? ዊዝደም፣ ልቦና። ልቦና እያ ትበሃል። ብዙሕ ግዜ ኣብ ቅዱስ መጽሓፍ ክዛረብ ከሎ ኣምላኽ ልቦና፣ ብዛዕባ ልቦና እዩ ዝዛረብ፣ ብዛዕባ ዊዝደም። ዊዝደም እንታይ ማለት እዩ? ነቲ ትፈልጦ ክትነብሮ ምጅማር ማለት እዩ። Very simple። ዊዝደም ማለት ፍልጠት ኣለካ፣ ነቲ ፍልጠትካ ኣፕላይ ክትገብሮ ከለኻ፣ ኣፕሊኬሽን ናይ ፍልጠት ዊዝደም ይበሃል። ለባም ሰብ ዝበሃል እንታይ እዩ? ብዙሕ ነገር ዝፈልጥ ጥራይ ኣይኮነን። ብዙሕ ነገር ዝፈልጥ እንድዩ፣ ነቲ ዝፈልጦ ዝነብሮ ብተግባር ዝፈልጦ እዩ ለባም ዝበሃል። ፍልጠት ዝሓዘ ዘንበበ ሰብ ጥራይ ኣይኮነን ለባም ዝበሃል። እቲ ልቦና ዝበሃል ናይ ብሓቂ ፍልጠት ካብ ልብኻ እንተኣሚንካሉ እንታይ ኢኻ ክትገብር ዘለካ? ክትነብሮ እዩ ዘለካ። እቲ ህይወትካ እዩ ድማ እቲ ነፀብራቕ ናይቲ ልቦና ክኸውን ዝግባእ። ሰባት ድማ ብቓላትካ ጥራይ ኣይኮኑን ለባም እዩ ክብሉኻ ዝደልዩ፣ ብተግባርካ እዩ። ተግባርካ ከመይ ይመስል? ነቲ ትዛረቦ፣ ነቲ ትፈልጦሲ ትነብሮ ዶ? ንኣብነት ልቦና ኣበይ ፍልልይ ትሪኦ? ሽጋራ ቀታሊ ምዃኑ ዘይፈልጥ ሰብ ውሑድ እዩ። Very important። ሓደ ዶክተር ናይ ሕክምና ጥዕና ሽጋራ ሕማቕ ምዃኑ ምግላፅ ኣየድልዮን። ምኽንያቱ ንሱ ንኻልኦት ስለ ዝመክር። ክንደይ ደኳትር ግን ኣሎ ሽጋራ ዝስሕቡ። ቀታሊ ምዃኑ ጠፊዎም ኣይኮኑን። ስለዚ ትፈልጦ ኩሉ ትገብሮ ማለት ኣይኮነን። Very simple። ስፖርት ንጥዕናና ጽቡቕ ምዃኑ ዘይፈልጥ ሰብ ኣሎ? ሰርፕራይዝ እዩ ዝገብረኒ ዘይፈልጥ ተሎ። ኩሉ ሰብ እዩ ዝፈልጥ። ንስፖርት ዘዘውትሩ፣ ጽቡቕ ኣመጋግባ ዝገብሩ፣ ኣካይዶም ጥዑይ ዝኾኑ እዮም ጥዕና ዘለዎም ግን። ስለዚ ንትፈልጦ ክትነብሮ ምኽኣል እዩ ለባም ዝገብረካ እምበር ምፍላጡ ጥራይ ይኹል ኣይኮነን። ከምኡ ድማ ገንዘብን ቁጠባን ጽቡቕ ክኸውን ከም ዘለዎ ዝፈልጡ ውሑዳት ኣይኮኑን። ገንዘብ ምሓዝ ከም ዘድልየካ ዝፈልጥ ውሑድ ኣይኮነን። ዝገብርዎ ግን ኣዝዮም ውሑዳት እዮም። That's why ድማ ውሑዳት ከኣ ብቁጠቦም ሃብታማት ዝኾኑ። And sometimes ከኣ ኣብ ኩሉ ገለገለ ሰባት ናይ ገለ ነገር ፈላጣት ክኾኑ፣ ኣብ ገለ ግን ጎደሎ ይጸንሖም፣ ኣብ ኩሉ ኣይኮኑን እዮም። For example፣ ሃብታማት ሰባት ኣለዉ፣ ክንደይ ኣካላቶም ዝተበላሸወ፣ ገጀፍቲ፣ ከም ገለ ጥዕንኦም ዘይሕሉ። እዚ ኸኣ ዋላ እኳ ሃብታም ይኹን፣ ዋላ እኳ ሊቀ ሊቃውንቲ ይኹን ብፍልጠት፣ ሓደ መሰረታዊ ፍልጠት ግን ክተርፎ ይኽእል እዩ። ምኽንያቱ እቲ ዶክተር ብትምህርቲ ላዕሊ በጺሑ ዘሎ፣ ብዙሕ ርቀት ናይ ህይወትና፣ ኣካላትና ከመይ ኢሉ ከም ዝሰርሕ ይፈልጥ እዩ። ካብቲ ዝፈልጦ ግን ክጎይ ከም ዘለዎ፣ ጽቡቕ ክምገብ ከም ዘለዎ፣ ሽጋራ ክስሕብ ከም ዘይብሉ ግን እናፈለጦ ኣይገብሮን እዩ ዘሎ። ስለዚ ጎደሎ ኣለዎ ሰብ እዚ እውን ማለት እዩ። ዓሻ እዩ ንብሎ የለናን፣ ግን ትኽክል ነቲ ዝፈልጦ ክነብር ኣይደለይን ኣሎ። እዚ ኩሉ ንብሎ ዘለና እንታይ እዩ? ኣብ ህይወትና ቀዳማይ ልቦና ክነጥሪ ኣለና። ቅዱስ መጽሓፍ ደጋጊሙ ከም ዝበለና፣ ንጉስ ሰሎሞን ከም ዝበለና፣ እቲ ቀንዲ ዘገድስ ኣብ ህይወት ፍልጠትን ርድኢትን ምዃኑ፣ ምስትውዓልን ልቦናን ምዃኑ ሓቢርና ኣሎ። ምኽንያቱ ንሱ እንተርሒዝካ መትሓዚ የብልካን። ንጉስ ሰሎሞን ከ ከማይ ገይሩ እታ ርድኢትን ፍልጠትን ደኣበኒ ኢልዎ፣ ንዓ ብኣ ገይሩ ዝደለዮ ሃብቲ ከጥሪ ከም ዝኽእል ይፈልጥ ነይሩ። It's very simple። እንድሕር ፍልጠት ዘለዎ ኮይኑ እቲ ሰብ ሃብቲ ንኸጥሪ ጸገም የብሉ። ሕጂ ፍልጠት ክንብል ከለና ኸዓ ቁሩብ ትለይ ከነነጻጽሮ ኣለና። ምኽንያቱ ኣብዚ ዓለምና ኣብዚ ሕጂ ፍልጠት መዓት እዩ ዘሎ። ብዙሕ ሰብ ብዙሕ እዩ ዝፈልጥ። ብሓፈሻ ግን ክትሪኦ ከለኻ ክንደይ ፈላጣት ኣለዉ ኸዓ ብቁጠባኦም ኣዝዩ ድኹም ዝኾነ ቁጠባ ዘለዎም። ምኽንያቱ ናይ ገንዘብ ፍልጠት እውን ከም ዘድልየካ፣ ናይ ጥዕና ፍልጠት እውን ከም ዘድልየካ፣ ናይ ሓዳር ናይ ናብራ ፍልጠት እውን ከም ዘድልየካ፣ ልክዕ ከምቲ ናይ ስራሕካ ፍልጠት ዘለካ፣ እቲ ፍልጠት ኣብ ኩሉ ዓውዲ ክኸውን ከም ዘለዎ ክትፈልጥን ከተስተውዕልን ይግባእ። That's very important። ኣብ ሓደ ዓውዲ ስፍሕ ዝበለ ፍልጠት ክህልወካ ይኽእል እዩ። ፋይን፣ ሪስፔክት ኣለኒ ናቱ። ኣብ ህይወት ግን ምንባር ናይ ብዙሕ ነገራት ፍልጠት እዩ ዘድልየካ። ጽቡቕ ህይወት ንኽትነብር ብዙሕ ገንዘብ ጥራይ ኣይኮነን ዘድልየካ፣ ወይ ጽቡቕ ቁጠባ ጥራይ ኣይኮነን ዘድልየካ። ጽቡቕ ኣካላት የድልየካ፣ ጽቡቕ ሓዳር የድልየካ፣ ጽቡቕ ናብራ የድልየካ። ብሓፈሻሲ ቅሳነትን ሓጎስን ኣብ ህይወትካ የድልየካ። ድምር ናይ ብዙሓት ነገራት ከም ምዃኑ መጠን ኣብዚ ቻነል ናተይ ብዛዕባ ገንዘብ ጥራይ ዘይትምህረና፣ ብዛዕባ ቁጠባ ጥራይ ምሃረና ይብሉኒ። ጽቡቕ እዩ። ቁጠባ ሓደ ኣገዳሲ ባእታ ናይ ህይወት እዩ። ቁጠባ ኣገዳሲ ባእታ ናይ ህይወት እዩ። ብፍላይ ንዓና ንሓበሻ ንኤርትራውያን ድማ እዚ ኩሉ ዘሳደደና ሓደ ካብቲ ኣገዳሲ ህይወትና ምሉእ እውን ሪስክ ንወስደሉ ዝነበርና ቁጠባዊ ቸንጅ ንክንገብር እውን ስለ ዝኾነ እዩ። የስ፣ ብዙሕ ፖለቲካዊ ጸገም ኣለና እንድዩ፣ ኣብ ልዕሊኡ እውን ቁጠባዊ ቸንጅ ነቲ ዝሓለፍናዮ ብድሆታት ኩሉሲ ኣብ ሓደ ሕማቕ ከርፋ ህይወት ንክንነብር ኢልና ኣይኮና ወሲድናዮ። So in that respect እቲ ቁጠባና ኣብቲ ዝድለ ንክበጽሕ ፍልጠት የድልየና። እሱ ጥራይ በይኑ ግን እኹል ኣይኮነን። That's why ኣብዚ ቻነል ናተይ ካብ ዝተፈላለየ ክፋላት ከምቲ ንዓይ ገንዘብ ጥራይ ዘየድልየኒ ንክነብር ዝተፈላለዩ ነጥብታት ዘድልየኒ፣ ከምኡ ድማ ኣብ ኩሉ ዓውዲ ክሕግዝ ዝኽእል እዩ ዝበልክዎ ትሕዝቶታት ዝቕርብ። እቲ ሓበሬታ ኣብዚ ዝመጽእ ግን ህይወትኩም ክቕይረኩም ኣይክእልን እዩ። ህይወትኩም ክቕየር ድሕሪ ኮይኑ እንታይ ዘድሊ? ነቲ ዝሕብሮ ዘለኹ፣ ነቲ ዝነግሮ ዘለኹ መጽናዕቲ ጌርኩም ስጉምቲ ክትወስድሉ ክትክእሉ ኣለኩም። That's how you can change your life። ህይወትካ ብሓበሬታ ኣይትቕይሮን ኢኻ፣ ስጉምቲ ብምውሳድ ኢኻ ትቕይሮ። ቢዝነስ ክንጅምር ኣለና ኢለ ብዙሕ ይዛረብ እየ። If you want to change your ኣብ ቢዝነስ ክትኣቱ እንድሕር ደሊኻ፣ ክንዲ ምንታይ መጽሓፍቲ ናይ ቢዝነስ ኣንቢብካ፣ it won't help you። It helps you፣ ይሕግዘካ እዩ። ናብ ቢዝነስ ንክትዕወት ግን ክትብገስ እዩ ዘለካ። ከይተበገስካ ለውጢ የለን። ምኽንያቱ ፍልጠት ሓደ ሓደ ግዜ እንታይ ይብሉ? ኣናሊሲስ ፓራሊሲስ ይብሉ። ኣመና መጽሓፍቲ ከተንብብን ክትፈልጥን ሓደ ሓደ ግዜ ስጉምቲ ከይወሰድካ ጸሓይ ይዓርበካ። ስለዚ መሰረታዊ ዘንቀሳቕሰካ ሓበሬታን ፍልጠትን ምስ ሓዝካ ቴክ ኣክሽን። እቲ ዝዓበየ ትምህርቲ ኣብ ጉዕዞ እዩ ዘሎ። እናኸድካ ከለኻ ኢኻ ትመሃር። ኩሉ ነገር ብቲዮሪ ኣንቢብካዮ ጥራይ ትወጾን ኢኻ። መኪና ተማሂርኩም ተነይርኩም ንኣብነት ቲዮሪ ትመሃር ኢኻ። ኣብ ጽርግያ ኣርባዕተ ቀራና ዘለዎ ንመን ቀዳምነት ክትህብ ኣለካ፣ እንታይ ምልክታት እንታይ እዩ ዝነግረካ፣ ነዚ ቅድም ክትፈልጥ ኣለካ። ኣብ መወዳእታ ግን ክንዲ ምንታይ ነቲ ቲዮሪ ኣንቢብካዮ መኪና ከም ትዝውር ኣይገብረካን እዩ። ብተግባር ነታ መኪና ከተንቀሳቕሳ ሓጎጽጎጽ ክትብል ክትክእል ኣለካ። ድሕሪኡ ኢኻ ትኽእሎ። ሓንቲ ጽብቕቲ ኮሜዲ ኣላ ናይ ቢግ ባንግ ቲዮሪ፣ ናይቶም ነርድስ ናይቶም ሓንቲ ኮሜዲ ኣላ፣ ምናልባት ትርእይዋ እንተኾይንኩም። ኣብኣ እቲ ሸልደን ዝበሃል እቲ ስማርተስት ሰብ እዩ ማለት እዩ። ብቲዮሪ ጥራይሲ መኪና ክዝውር ይኽእል እየ ኢሉ ኣብ ገዝኡ በቃ ብዙሕ ነገር ገይሩ። ከም ንፈልጦ ግን ሸልደን መኪና ይዝውርኒ ነይሩ። እታ ዝደንቆረት ኢሉ ዝኣምና ፔኒ እያ ትዝውሮ ነይራ። እንታይ ማለት እዩ? ክንዲ ምንታይ በሊሕ ኢኻ ስጉምቲ ክሳብ ዘይወሰድካ ዝኾነ ነገር ክትገብሮ ኣይትኽእልን ኢኻ። So ኣብዚ ናተይ ቻነል ብዙሕ ሓበሬታ ዝህበኩም ኣሎ። ኢኮኖሚ ናትኩም ክትዕርዩ ደሊኹም? Then there is a very good way። ስራሕኩም ትምህርትኩም ከይገደፍኩም ኢኮኖሚ ናትኩም ክትዕርዩሉ ትኽእሉ ማለት እዩ። So ኩሉ ግዜ እንታይ እየ ዝብል ኣነ? መጀመርያ በቲ ዝቐለለ፣ low hanging fruits ዝብሎ ብእንግሊሽ፣ ኣብ ትሕት ዝበለ ብቐረባ ክትኣትውዎ ትኽእሉ ናይ ኢኮኖሚ ቸንጅ እንተሎ ኣብ ስቶክ ማርኬት እዩ። ምኽንያቱ እቲ ገንዘብኩም ይውሓድ ይብዛሕ ኣብ ባንኪ ነቲ ባንኪ ዘገልግል ዘሎ ንእሽተይ ካብ ወሲድኩም ብግቡእ እንድሕር ኢንቨስት ጌርኩሞ፣ ፍልጠት እንድሕር ሒዝኩም መጀመርያ፣ that's what I say፣ ፍልጠት መጀመርያ ሒዝኩም ድሕሪኡ ናበይ ይኸይድ ኣሎ ገንዘብኩም እናተረዳእኩም ኢንቨስት ክትገብርዎ ትኽእሉ። ስለዚ ንዕኡ ጌርኩም ድሕሪ መንገዲ ሒዝኩሞ፣ ሓንሳብ ተማሂርኩም መንገዲ እንተትሒዝኩሞ ንሓዋሩ ባዕሉ ክሰርሕ ክትከታተልዎ ጥራይ ኢኹም። ብዙሓት ከምኡ ዝገበሩ ተምሃሮ ናተይ ኣሎ ኣብቲ ዌብሳይተይ ድራር ህይወት ኣቲኹም ራእይዎ። ኣማኢት ዝኾኑ ሰባት ኣብኡ ተማሂሮም ናብቲ ጉዕዞ ይኸዱ ኣለዉ። ናብ ቢዝነስ ክትከይድ ደሊኻ? ኤግዛክትሊ ከምኡ ድማ ከመይ ጌርካ ብውሑድ ባጀት ብዲጂታል ነዚ ቴክኖሎጂ ኣብ ረብሓኻ ቀይርካ ናብ ቢዝነስ ትኣቱ? መጀመርያ ክምህረኩም ኢና። ፍልጠት ከይሓዝካ ኣብ ቢዝነስ እውን ክትዕወት ኣይትኽእልን ኢኻ። ስለዚ ኩሉ ዘድልየኩም ንዲጂታል ወርልድ ዘድሊ ፍልጠት ሂብና ኣበጊስና። ኩሉ ግዜ ፍልጠት ከዓ ንበይኖም ከም ዘይሰርሕ ጽቡቕ ገይረ እየ ዝፈልጥ ኣነ። ስለዚ ስቶክ ማርኬት ተማሂርካ ኣብ መወዳእታ ገንዘብካ ኢንቨስት ከይገበርካ ኣይገድፈኩምን እየ። ኢንቨስት ክትገብሩ ከመይ ጌርኩም ትቆጻጸርዎ እየ ዘርእየኩም። ኦንላይን ቢዝነስ ክትምሃሩ ተኾይንኩም እቲ ቢዝነስ ናትኩም ተሰሪሑ ሲ ኣብ ምሻጥ ደረጃ ምስ በጽሐ ኢና ነበግሰኩም። ድሕሪኡ ድማ ኩሉ ስልጠና ንበኩም። ካልእ ኩሉ ትምህርታት ናተይ እውን ተግባራዊ ናብ ስጉምቲ ክወስደኩም ዝኽእል ፍልጠት እየ ዝምህር። So at the end of the day ፍልጠት መጀመርያ ብኣይ ዲኹም ካብ ካልእ it doesn't matter። ባዕልኩም ዲኹም ከተጥርይዎ፣ ካብ መጽሓፍ ዲኹም ከተንብብዎ፣ ካብ ቪድዮ ናተይ ዲኹም ክትርእዮ፣ ካብ ናይ ካልኦት ትምህርቲ ዲኹም ክትወስድዎ፣ ናምበር ዋን ኖውሌጅ፣ ፍልጠት ሓዙ፣ ርድኢት ሓዙ። ነቲ ዝፈለጥኩማ ድማ ኣብ ተግባር ብምቕያር ዊዝደም፣ ለባማት ኩኑ። ለባም ንዝፈልጦ ዝነብር ሰብ እዩ ንምባል እያ እታ ቪድዮ ገይረያ። I hope you will like this video። እንድሕሪ ፈቲኹማ ከም ወትሩ ላይክ ሃብዋ። ብዙሕ ምፍርራድ ኣየድልዮን እዩ። ዘድልየኩም ፍልጠት ውሰዱ። ዘየድለየኩም እንተኾይኑ ድማ ሸለል በልዎ። ሕማቕ ኣይስምዓንን እዩ። Don't worry። ደስ ዝብለኩም ፍልጠት ሒዝኩም ተጠቀሙሉ። እቲ ዘየድልየኩም ግን just ignore it። እና እቲ ዘድልየኩም ካልእ እናነገበርኩም ክትከዱ ደስ ዝብለኒ ማለት እዩ። ከም ወትሩ ኣብዚ ቻነል እዚ ሓበሬታ ናተይ ደስ እንድሕር ኢልኩም ናብ ኣሕዋትኩም፣ ናብ ኣሓትኩም፣ ናብ ኣሕዋትና ሸር ግበርዎ። ክጠቕሞም ከም ዝኽእል ድማ ርግጸኛ እየ። ንዓኹም ድማ ናትኩም ርእይቶ፣ ናትኩም ሓሳባት ኣብ ኮሜንት ግደፉለይ። ካብኡ እውን ብዙሕ ኣርእስታት ስለ ዝመጸኒ። So እዛ ቪድዮ እዚኣ ኣብዚ ክንወድእ ኢና። ኣብ ካልእ ኣርእስቲ ክሳብ ንራኸብ ደሓን ኩኑ እብለኩም። ሰሰናዩ። ቻው ጋይስ።